ላሊ ላሊ። ብርሃን ዛ ቤትና ብርሃን ዛ ህንጻ ጅግና ዝተሓቕፈት ከርሳ ሓይሊ ዛ ህንጻ ጅግና ዝተቐብረ ከርሳ። ብርሃን ዛ ቤትና ብርሃን ዛ ህንጻ ጅግና ዝተሓቕፈት ከርሳ ሓይሊ ዛ ህንጻ ጅግና ዝተቐብረ ከርሳ። ብርሃን ዛ መኸተ ብድሆ። ብንጹር ዕላማ መኸተ ብድሆ፣ መለለዪ ኣርማ ዋርሳይ ይከኣሎ፣ ኩሉ ግዜ ድሉው ብዘይሕለል ሓቦ፣ ንድርብ ዓወት እዩ መኪቱ ዝረኽቦ። ንህንጻ ልምዓት የለን ዝዳረጎ፣ ኣብ ዓውዲ ኲናት የለን ይስዕሮ፣ ሳሉ እዩ ሰላም ቅሳነት ሰፊኑ ዘሎ። ንህቢ ከም ሽሙ እዩ ዝኸውን ዝነፍዐ፣ ብተወፋይነት ሓለፍትና ሰራዊትና ዝበቕዐ፣ ብሓድነት ጽንዓት ተመክሮ ዝተማህረ፣ ብኣነ ክስዋእ ንስኻ ጽናሕ ዝዓበየ፣ ብግብሪ ኣብ ዓውዲ ኲናት ሓየት ጎብለል ዝኾነ፣ ቆራጽ ተባዕ ይከኣሎ ዋርሳይ ተወርዋሪ፣ ሻምላየ ሽደን ዘይሕለል ኣንበሳ ነብሪ፣ ውላድ ቀርኒ ኣፍሪቃ መበቆል ቀይሕ ባሕሪ። ዘይናቱ ኣይደልን ናቱ ኣይህብን መሬት ዋላ ትኹን ስድሪ፣ ወይልኡ ንኤረይ ዝደፍር ይነድድ ብረመጽ ብጓህሪ፣ ሳላ እሙን ዋልታ ሃገር ፈጻሚ በዓል ሕድሪ። ናይ ሰራዊት ኤረይ መለለይ መንነቱ፣ ናይ ህዝባዊ ግንባር ቅዲ ኲናት ሜላ ስልቲ እዩ ወሪሱ፣ ናይ ጀጋኑ ሓርበኛታት መትከል እዩ ዓጢቑ። ሕመረት ተወፋይነቱ ምውዳብ ንቕሓቱ፣ በጃ ህዝቡ ብጻይ ብጸይቲ ምስጢር ዓወቱ፣ ንዝመጸ ይምጻእ ወራሪ መኪቱ። ምንባር ምስ ህዝባዊ ግንባር፣ ምንባር ምስ ህዝባዊ ግንባር፣ ምንባር ምስ ህዝባዊ ግንባር። ሰላም ሰፊኑ ራህዋ እዩ ዝነግስ። ህዝባዊ ግንባር ዲሞክራሲያዊ ፍትሒ ብቕኑዕ ዕላማ ንህዝቡ ዝመርሕ። ርእሰ ምርኮሳ ካብ ተጸባይ ምዃን ርእስኻ ምኽኣል እዩ ዘሐጉስ። ዝገበረ እንተገበረ ጸላኢና ሓድነትና ኣይፈርስ። ሉዓላውነት ንምውሓስ ጸላኢና ነልምስ። ኣንጻር ሻዕብያ ዝገበረ መሊሱ እዩ ዝበርስ። ኣየ ቅዲ፣ ኣየ ስትራተጂ፣ ቅኑዕ ስልቲ፣ ንጹር ዕላማ፣ ውጽኢት መትከል ብግብሪ፣ ምዕቡል ኣተሓሳስባ፣ ጽፉፍ ጽሩይ ዲፕሎማሲ። ናይ ኣፍሪቃ ኣብነት ብቑዕ መራሒ፣ ቀደም ይኹን ሕጂ ሒዙ ዘንጋ ሓቂ፣ ዘይነጽፍ ታሪኽ እዩ ልዕሊ ውቅያኖስ ባሕሪ። ካብ ራስ ቄሳር ክሳብ ራስ ዲሜራ፣ ካብ ዛላምበሳ ክሳብ ዶብ ሑሞራ፣ ትሽዓተ ብሄር ሓድነት ጽንዓት መቐነታ፣ ሳላ ህዝባዊ ግንባር ባንዴራ ኤረይ ኣንበልቢላ። ብደም ናይ ህዝብና ጸኒዓ ዝቖመት ባንዴራና፣ መሬት ስዋኣት እያ ኤረና፣ የለን እዩ ዝደፍራ። ካብ ቀደም ወጽዓና ፈደረሽን መጻወድያ፣ ናጽነት ኣይተረኽበን ብዋጋ ዕዳጋ፣ ብብረታዊ ቃልሲ ብመኸተ ብድሆ ኢና ተዓዊትና። ሎሚ ግዜ መልክዐን ቀይረን ተበላ እገዳ ኩለን መጻወቲ ኮይነን ናይ ሓያላን ሬሳ ንኹሉ መምያ ፈሊጣ ንጹር እዩ መትከል ሻዕብያ ራኢ ኣርኣያ ኮይና ናይ ሙሉእ ኣፍሪቃ። ብጀጋኑ ስዋኣትና ዝተረኽበ ዕምራ ጸሓይና መሊሳ በሪቓ ደሚቓ ፈልፋሊ ጽሩይ ማይ ዘይብላ ሰበባ ቀይሕ ባሕርና ዘይትብከል ጥዑም ሽታ ኩሉ ግዜ ልምዕቲ ዘይትሓርር ዕምበባ ዘይበርስ ቅርሲ እዩ ሓወልቲ ኤረና። መንግስትና ልዕሊ ኩሉ ኣቐዲሙ እዩ ንኹሉ ነገር ዝፈልጥ። ሎሚ ድሕሪ ሓሙሽተ ኣዋርሕ ታዕሊም ቀዳማይ ዙርያ ሃገራዊ ኣገልግሎት ኣብ ነብሶምን ኣእምሮኦምን ኣምጺኦሞ ዘለዉ ለውጢ ህያው ምስክር ቁም ነገር ናይቲ ዕላማን መደብን እዩ። እዚ ናይ ፈለማ ምስክርነት እዚ ካልእ ዓቢ ዓወት ኣብ ምህናጽ ሃገር እዩ። ከም ናይ ኩሉ ትምኒት፣ ተዓለምቲ ቀዳማይ ዙርያ ዘርኣይዎ ትግሃት፣ ብልሒ፣ ተጻዋርነትን ጽቡቕ ድልየትን ከኣ ዘሐብንን ተስፋ ዝህብን ዘተኣማምንን እዩ። መንግስትና ልዕሊ ኩሉ ኣቐዲሙ ንኹሉ ነገር ዝፈልጥ፣ ብኣውንታ ብቕኑዕ መደብ እዩ ዝሰርዕ፣ ንህሉው ኩነታት የእቱ ናብ ግምት፣ ንዝመጽእ ሳዕቤን ኣርሒቑ ይጥምት። ብተመኩሮ ብቕዓት መራሒና ዓለም እያ ተድንቕ፣ ብተግባር ሓለፍትና ህዝብና እዩ ዝኾርዕ። ዕድመን ጥዕናን ይሃበልና ንሓለፍትና፣ ንሰራዊትና፣ ንህዝብና ኢሉ ህዝቢ ኤረይ ጸሎት ገይሩ ዝምርቕ። ዓወት ንሓፋሽ! ዘልኣለማዊ ዝኽሪ ንጀጋኑ ስዉኣትና!